ችግር ከየምጻልካ ገንዘበይ ስለዚህ ክነግሮም ኣለና ነትዮም ሰባት ማለት እየ እቲ ዝገረመኒ ከዓ ዝሰማዕኹ ብዝቐረባ ግዜ እዚ እንታዩ እዚ ኳ ይተኣምኑንን ኢኹም ሓደ ሰብ ናብ ካብ ወጻኢ ብድብድብ እየ ክነግረኩም ዘለኒ በርከት ሰብ ከዓ ክፉእ ከይስምዖ ካብ ወጻኢ ከባቢ 10,000 ሒዙ ኸይዱ ናብ ኤርትራ ንዕረፍቲ ስለምንታይ ሒዝዎ ኸይዱ እንድሕር ኢልኩም ከዓ ከምኡ ኢሉ ከዓ ተመሊሱ ማለት እዩ ያ ወይ ዝያዳ መቸም 10,000 ተረኺቡሉ ክወጽእ ከሎ ካብ ኤርትራ እዚ ሰብ እዚ ግን ናይ ብሓቂ እንታይ ስለምንታይ ሒዝዎ ኸይዱ ስለምንታይ ሒዝዎ ተመሊሱ ኣብ ገዛ ስለ ክሓድጎ ዘይደለየ ስለ ዝፈርሐ can you imagine እዚ ኸማን ኣምላኽ ኣውፅእዎ እዩ ኣብ ኤርትራ ማለት ኣብ ኤርትራ ተታሒዙ I think ተራዳዲኦም እዮም I hope እንድዒ ክሳብ መወዳእታ ይፈልጦን እቲ ጉዳይ ዝሰማዕኽዎ ማለት እዩ ግን ክሳብ ክንዲ ዘሎ እቲ ሰብ ብሰንኪ ዘይምፍላጥ እቲ ሰብ